ኩልና ዝወስድከ? ዓዲ እዝግሄር ክባ ደኣ ንስኺ እባ ደኣ ቅድመይ ጋሕ ትብሊ ትኾኒ። እዋይ፣ እዛ ሓጉሻ እዝግሄር ሂብዋ ነዚ ከይረኣየት። መን፣ መን፣ መን? ኣንግህ ሃቢያ ዕዝር ኢላ። ሓንሳብ ድገምለይ። እንታይ? ንመን? መን እያ ሓጎሳ? ዋ፣ ሕጉሻ እታ ሰበይትኹም። ሓጎሳ መን እያ? ድገምለይ፣ ሓጎሳስ መን ኢኺ ነታ ሓጎሳ ዝበልክያ? ሰበይተይ ትብልዋ ሓጉሻ። ነታ ቀዳመይቲ ሰበይተይ ኢኺ ተልዕልያ ዘለኺ? ሓጎሳ ቀጭንስ ብኣኺ ተላዒላ? ሓጎሳ ጽብቕቲ፣ ሓጎሳ ጥብቕትሲ፣ ሓጎሳ ሽኮሪናስ ምሳኺ ተላዒላ? ኣንቲ ርግምቲ! በቦኺ፣ ብዝግሄር፣ በዚ ዘርፈድክዮ ቤተክርስትያን ክነግረኪ። ሓጎሳ ብኣኽን ወዲ ከማኽን ትለዓል ስለ ዘይኮነት፣ ስለ ማርያም ከይተልዕልያ። ለ፣ ሓጎሳ ምሳይ ደም ዝረሃጸት ነዚ ገዛ ክትሃንጽ እያ። ዕድለኛ ኮይነ ኣነ ከኣኒ በጥ ኢለ ደቂሰ ኣለኹ። በጥ ክትብልዮ ክግሕጠኪ እየ። ምስዞም ተኻረይቲ ክልቴኹም ክነግረኪ።